ሰመረ ሽለት፣ ኣታ ብራርያ፣ ኒኖ ኒኖ። ዋ፣ ዋ፣ ኣቦይ ጉዕላይ፣ ንጎ ምድሪ ኣክንዲ በስመ ኣብ እዚ ኩሉ ጸርፊ ንዓይ። ሰሚዕካ? ናይ መወዳእታ የጠንቅቐካ ኣለኹ። ሰቲኻ ለይቲ ለይቲ እናመጻኻ ከተጸልለኒ ኣይኮንካን። ካብዛ ሰዓት እዚኣ ሰቲኻ ተመጺኻ ደገኻ ትሓድር። ከመይ ማለት እዩ? ይርብሽ ኣለኹ ማለት እዩ? ምርባሽ ተበልኻ ኸ? ሰቲኻ ክትመጽእ ከለኻ እኮ ኩሉ ደቂሱ ዝነበረ እዩ ዝበራበር ዘሎ። እንታይ ዝገበርኩ ሰብ እየ ኣነ? ብገዛ ገዛይ ዝርበሽ እንታይ ዝገበርኩ ሰብ እየ? ስማዕ፣ ኣነ እኳ ደቅኻን ሰበይትኻን ርእየ ሸለል ዝብለካ ዘለኹ እምበር፣ ንዓኻ ምብራር እያ። ኤሄ፣ ምብራር ሲ ተምጽኦ። ኣቦይ ጉዕላይ፣ ኣበይ ክንኣቱ? እዛ ተሓቶ ኣይግድሰንን። ክግድሸኩም ኣለዎ እምበር፣ ኣቦይ ጉዕላይ፣ የሕዋት ደይኮንናን። ሱቕ በል! ከማኻ ሓው ዝበሃል የብለይን፣ ሰኽራም ሓው የብለይን። ወረ ካበይ ኣምጺእኻ ከማዓታ ወሰድቲ ዘለኻ? ናይ ክራይ ገዛኻ ኸኣ ደንጒኻ ትኸፍለኒ ኣለኻ። እወ፣ እሱ ደኣ ከም ዝድንጉ ፈልጥ እንድየ፣ እቲ ዘገድስ ግን እኮ ምኽፋል እዩ፣ ኣቦይ ጉዕላይ። ሰመረ፣ መን እዩ ክሓፍረልካ? ዘየድሊ ዘረባ ትዛረብ ዘለኻ። ገንዘበይ ኣብ ሰዓቱ ክረኽቦ ኣለኒ ናይ ክራይ ገዛ። እወ፣ እሱ ደኣ ጽቡቕ ኣለኹም፣ ግን ንዓና ኸኣ ኣብ ሰዓቱ እንድዩ ደይመጻና ኮይና፣ ኣብ ሰዓቱ ይንረኽቦን ኣለና፣ በጃኹም ኢለኩም። ስማዕ፣ ንመስተ ዝኸውን ግን ኣይትስእንን ኢኻ። ንመስተ ደኣ ሰኣን ዶ ኢልኩም? ኣቦይ ጉዕላይ፣ ንመስተ እኮ ካብትን ካብትን እዩ። ዘብልዓካ ኢኻ ትስእን እምበር፣ ደስተይካ ከኣ እኮ ኣሎ መሊኡ። እቶም ኣሕዋትካ ድዮም ዝሰዱልካ? እዋይ፣ ካብኦም ኣድሕንኩም። ኣሕዋተይ እሞ ኣይኮነን ገንዘብ ክሰዱለይ፣ ከመይ ኣለኻ ኢሎም ደሃየይ ገይሮም ኣይፈልጡን እዮም። ቆልዓ ምዕባይ ከቢድ እዩ ኣብ ደገ፣ ተጨኒቕና እምበር ደይንሓስቦ ኣይኮናን፣ ምሓገዝና ገለ እዮም ዝብሉ። ካብኦም ዝተርፈ ወላ ሓንቲ። ኣታ ሰመረ፣ ኢዶም ኣይትስበሮም። ኢዶም ደይሰበርክዎም ሓቂ እየ ዝዛረበኩም ዘለኹ። ስማዕ፣ ዝበዝሕሲ ንሕና ንፈልጥ ሓወይ፣ ሓፍተይ፣ ኣቦይ፣ ኣደይ እዩ ዝብል። እሱስ ጽቡቕ ኣለኹ። ኣነ ግን ዕድል ኣይገበርኩን፣ ካብቶም ሓወይ ሓፍተይ ዝብሉስ ኣይኮኑን እቶም ኣሕዋተይ። ኣቦይ ጉዕላይ፣ ኣነ ዝገርመኒሲ፣ ገለ ካብታ ዘይብሉ ሞራል ክትገብር ኢሉ ፈይ የብለልካ። ገለ ከኣ ከለዎ ሰብ ምሕጋዝ ፈጺሙ ደይፈልጥ ኣሎ። እዚኣ ጌጋ። ከለካ ንሰብ ደይትሕግዝ ተኾንካ ኣምላኽ ኣይፈትዎን እዩ። ከምቲ ዝሃበካ እውን ክምንጥለካ ክእል እኮ ክእል። ኣይረ ድምጥለካ እውን። እወ። እምበር ኣቦይ ጉዕላይ፣ ንዓኹም እኮ ሕጂ ብጽቡቕ ኢና ነልዕለኩም ኣብቲ ባር። ጉዕላይ፣ ፍሉይ። እንታይ ትብል ኣለኻ ወደይ? ሰብ ደኣ እንታይ ይብለኒ? ዋ፣ ጉዕላይ ዝሕያዋይ፣ እዚ ጻዕዳ፣ እዚ ተሞይቱ ተኺሉ መንግስተ ሰማይ እዩ ከምኡ ክብልኹም እዮም ዝውዕሉ። እንታይ ትብል ኣለኻ ወደይ? እንታይ ትብል ኣለኻ? ምዃን ሓቆም እዮም። ኣነ እኮ ለጋስ እየ። እወ፣ እወ፣ ኣቦይ ጉዕላይ። ኣነ ሕጂ 50 ናቕፋ ሃቡኒ ተዝብለኩም፣ እንካ ምበልኩምኒ ነይርኩም። እወ፣ ምበልኩኻ፣ እወ፣ ምበልኩኻ፣ ምበልኩኻ። ግን ኣይትበለኒ፣ ኣይትበለኒ። ኣይብለኩም እየ ምባል እምበር፣ 50 ደኣ ኣድልያትኒ ነይራ። ኣይትበለኒ እናበልኩኻ። ዋይ፣ ኢለኩም ከኣ ከይተረድኣኒ እኳ እዩ። እንታይ ደኣ ኣልና እሞ ንገብሮ ወደይ? ወላ ሓደ ከይተረድኣኩም ንስኹም ከኣ ህብ ተብሉ። ዘይከውን፣ እናተረድኣኒ ክህበካ ኣለኒ፣ እናተረድኣኒ፣ እናተረድኣኒ ክህበካ ኣለኒ። ኣነ ጉዕላይ ኣነ። ዋ፣ 50? እንካ። ሕራይ ኣቦይ ጉዕላይ፣ ሓቆም እዮም ሰባት። ኣቱም ኣቦይ ጉዕላይ፣ በዓል ንስኹም ትገነት ዲኣተኹምስ መን ኣትዎ? ክላ ስቕ በል። ብ50 ዲ መንግስቲ ሰማይ ድእቶ? ወይለይ፣ ብ100 ዲዳ? መን ኢሉ? ብክንደይ ዳ? 200? ዋ፣ ኣታ ወደይ፣ ሰሚዕካ ኣለኻ? ብገንዘብ ዘይኮነስ ብግብሪ መንግስቲ ሰማይ ድእቶ። ኣሃ፣ ሓቁ። እወ፣ እወ። እዛ ዝብለካ ዘለኹ ኩላ ኣብ ልብኻ ሓዛ። ሰቲኻ ኸኣ ከይትመጽእ። እዋ፣ ኣይሰቲን እየ። ባር ጥራይ ብቕድመይ ከይጸንሓኒ እምበር ኣይሰቲን እየ። ክላ ስቕ በል። ባር ዘይብሉ ኺድ። ሕራይ፣ ኣቦይ ጉዕላይ መዓረይ፣ ብሩኽ መዓልቲ። ኣታ፣ እንታይ ደኣ ኣለይ ገይረ ኣነ ጉዕላይ ኣነሲ። ዋ። ኽራይ ገዛ ደይከፈሉ ዕዳ ከለዎሲ 50 ኸኣ ሂበ? ኒኖ፣ ኒኖ፣ ኒኖ። ምዃን ጽባሕ ኣይገድፎን እዩ። ኣይገድፎን እዩ ጽባሕ። ኣይገድፎን እዩ። እንታይ ይኾንካ ጀራ? ዋቲ እንታይ ይኾንክ ባ? ስምዓኒ፣ ስምዓኒ እዛ ጎረባብትኻ ረኣዮም። ዳ የማነ፣ ዳ ግርማይ፣ ሰመረ፣ ሰመረ ሰኽራም ከይተረፈ ፍላት ቴሌቪዥን ገዚኡ። ንበይና ክንከውን? እሞ ኣነ እኮ እዛ ቴሌቪዥን እዚኣ ተኣኽለና እያ ኢለ። ከይትሕምመኒ፣ ከይትሕምመኒ። ዋይ፣ እንታይ ተኣኽለና እዚኣ? እዛ ከም ንርእየላ ሽሽ ትብላ ትበዝሕ ተኣኽለና ትብለኒ ኣለኻ? ፍላት እየ ዝደሊ ኣነ። ፍላት፣ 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 ፍላት ተምጸለይ። ፍላት እሞ ካበይ ክመጽእ ሕጂ? ካብ ሹቕ፣ ካብ ሹቕ፣ ኣታ ካብ ሹቕ። ዋ፣ ካብ ድበል ኢልካ ከምዚ ትጭነቕ ዘለኻ? ካብ ሹቕ። ሹቕ ከም ዘለዋ ዶ ኣነ ንገርኒ ኢለኪ? ሰልዲ ካበይ ይምጻእ? ዋ፣ ኣታ ዋላ ተለቃሕ፣ ተለቃሕ። ኣነ ንፍላት ኢለ ዝልቃሐላ ኣብነት የብለይን። ንመግቢ ተዝኸውን እምበር። ቧ። ንመግቢ፣ ንመግቢ ደኣ ትልቃሕ፣ ትልቃሕ እንዲኻ። በል ፍለጥ። እዛ ፍላት እዚኣ ኣምጺኻያ፣ እዛ ሓዳር ብትን ክትብል እያ። ዋ፣ ቆልዓ ዲኺ ዓባይ እስኺ? ፍላት ደይገዛእካልክስ ሓዳር ፋሕ ክትብል? እወ፣ እንታይ ክገብር? ንመን እየ እኮ ኮይነ? መመክሒ ጎረባብቲ ክኸውን ኢለ? ፍላት ድዩ ደስ ኢልኪ? እንታይ ኢኻ እምበር? ዳበላ ኸድክ? እዚ ዘይከውን ነገር እዩ። ዳቀሺ ኸድክ? እዚ እውን ዘይከውን ነገር እዩ። ዋ! ገጽ ሓደ ንሓደ ንኸይድ እኮ እየ ናተይ ፍላት ዝኣለይ ዝብለካ ዘለኹ። ተለቂሕካ ዲኻ ተመቂሕካ ፍላት ተምጸለይ። ፍላት፣ ፍላት፣ ፍላት። ኣነ ፍላት እየ ዝደሊ። ደሓን ፍላት ድዩ ደስ ኢላትኪ? እወ። ኣብ ተረኺበ የምጻልኪ። ተረኺበ ይትብለኒ፣ ኣምጸለይ። ተረኺብና ነምጸልኪ። ኣምጸለይ። ዋ! ጎኒጨ። በቲ ሰኽራም ሰመረ ዝርበሾ ዘለኹ ከይኣክልሲ፣ ንስኻትኩም ከኣ ድምጽኹም ደይስማዕ ዝነበረስ ሆህ ትብሉ ሓዲርኩም። ኣንታ ቁሩብ ደይትሓስቡለይ። ወረ ታይ ዝገበርኩ እየ ብገዛ ገዛይ ዝርበሽ ዘለኹ? ዶስ ነዚ ገዛ ገዲፈልኩም ሃጽ ክብል? ኩሉ ክትገድፉልና ጽቡቕ ነይሩ። ጸማም! ንስኻ ደኣ ብጠጠው ከለኻ ተድርቐኒ። ብገዛ ገዛይ ተረቢሸ እየ ዝብለካ ዘለኹ። ንሱስ ሓቆም እዮም፣ ትማሊ ዝተረበሽኩም እዮም። እንታይ እቲ ጸገም? እቲ ጸገም ደኣ ፍላት ደይገዛእካለይ ኢለያ፣ ፍላት። እሞ ንስኻ ኸ ታይ ኢልካ? ተረኺብና ደኣ ሕራይ ኢለያ። ኣታ፣ ኣታ ክንደይ ትደርቕ ኢኻ። ናይ ክልተ ወርሒ ክራይ ገዛ ደይተኸፍለ ከለካሲ ፍላት ቴሌቪዥን ገዚእካ ክትመጽእ? እታ ፍላት ቴሌቪዥን ተገዚኣ ክትመጽእን ንስኻ ክትወጽእን ሓንቲ ክትከውን። ኖ፣ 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 ኣቦይ ጉዕላይ። ኣብ ከምኡ እኮ ደእቱ ይብላን። ኣነ እኮ ሱቕ ተበለት ኢለ እምበር ኣይገዝኣላን እየ። ክላ ስቕ በል። ሰበይትኻ እሞ ሱቕ ኣይትብልን እያ። መተራሳ ብኣፋ ኣቲኻ ኣላ ሃተፍተፍ ክትብል። ጨቕጫቃ! ናይ ብሓቂ ጨቕጫቃ። ቧእ! እሞ ቁሩብ መዐገሲ ደይትገብረላ? እንታይ ኣሎ መዐገሲ? እዚ ኩሉ ነብሲ ሒዝካ ናይ ለባማት እህ። ኣቦይ ጉዕላይ፣ እዚ ኢድ እዚ እህ ኣቢልዋ ደኣ ኣበይ ክተርፋ? ዝተረፋ ኣይትረፋ ኣታ። ከምኡ ከይግበርካዮ እሞ ከኣ ሱቕ ኣይትብልን እያ። እምበርከ እዚ ኢድ እዚ ሃሪምካዮ ኣይኮነን ስሒትካዮ ከማን ሕክምና ደኣ ኣቱ። እሞ ከይፈተኻ ከኣ ትገዝኣላ በፍንጫ። እሱ ይሓይሽ፣ ምግዛእ ይሓይሽ ኣቦይ ጉዕላይ። ከምኡ ይሕሸካ፣ ከምኡ ይሕሸካ። ዋ፣ ኣይትገብር ክስል። ስማዕ፣ ስማዕ፣ ከይትገዝኣላ። ፍላት ቴሌቪዥን ትበሃል ከይትገዝኣላ። ነገር ከይተምጽእ። ሰሚዕካ ኣለኻ? ከይትገዝኣላ። ካልኣይ ከኣ፣ ምስ ሰመረ ትገብርዋ ዘለኹም ህኮት፣ ኣብዛ ገዛ እዚኣ ኣነ ድምጽኹም ክሰምዕ ኣይደልን እየ። ካልኦት ሰብ ገዛ እኮ ኣይኮነን ከይከፈልካዮም፣ ከፊልካዮም ኢኻ ዝሰጉኻ። ከምኣ ተኾይና ከኣ እዛ ካውንተተረ፣ እህ። ከፍሎ እንታይ ደኣ እሞ። ዋዛ ከይመስለካ ጉዕላ። ኮፍ ከኣ ክብል፣ ኮፍ ዘብል ደይገበርኩም፣ ኮፍ በል ከኣ ክትብልኒ፣ ኮፍ ዘብል ኣየምጽኣንን። ክንደይ ትድርቂ ኢኺ? ናይ ክልተ ወርሒ ዕዳ ደይተኸፍለ ከለኩምሲ ፍላት ቴሌቪዥን ተራእያትኪ? ዋ፣ ወይለከ፣ እንታይ ደኣ ክገብር ደሊኹምኒ? ካብ ገዛውቲ ምሉእ ንበይነይ ክተርፍ? መሓጎስኩምኒ ከማን፣ ገዛ ኣላ በልዎ። እንታይ ፍሉይነት ኣለዎ? ከም ቆልዓ ፍላት፣ ፍላት። ኣቦይ ጉዕላ፣ ሰብካ ዝገበሮ ምግባርሲ ኣድላዪ እዩ። ዘይቀናኢ ወለድ እኮ ዝበሃል። ዘይቀናኢ ወለድ ከምዚ ኣይኮነትን። ዘይቀናኢ ወለድ ከምዚ ኣይኮነትን። ንኣብነት፣ ሰይቲ ሰመረ ንፍዕቲ እያ ኢልኪ ተቐናእኪ፣ እዚ ጉቡእ። ጉቡእ፣ ጉቡእ ኣቦይ ጉዕላይ ማዕረ ሰይቲ ሰመረ፣ ካብ ሰይቲ ሰመረ ሽሕንኩ፣ ካብ ኣሕሸሉ ሰብ፣ ኣይብሰልካን ሰብኣይ ደገ ደገ ዝብል ዘሎ። እቲ ስቕ እስከ በሊ። ተዛሪበኪ ዲኺ? ሰብኣይኪስ ደይ ቀልጢፉ ስለ ዝኣቱ እዩ ንፉዕ ዝበሃል እምበር፣ ብዘረባ ዶ ተደቅስዮ ኣለኺ? ወይ ኣቦይ ጉዕላይ ማዕረ ኮፍ እሞ በሉ። ኣነሲ የደቅስ እየ፣ የደቅስ እየ ኣቦይ ጉዕላይ። ሕጂ ዝሓዊ ኣትያኒ ዘለኹ ብሰንኪ ቴሌቪዥን እየ። ጥዕና ብልክን ድዩ? ጥዕና ብልክን? መጀመርያ ዕዳኹም ክኽፈል ኣለዎ፣ ናይዚ ገዛ እዚ ዕዳኹም ክኽፈል ኣለዎ። ብድሕሪኡ ድላይ ክትኽእል። ሕራይ፣ ሕራይ ኣቦይ ጉዕላይ። ተዘየሎ ነዛ ካውንተተር ኣምሉቕ ኣቢለ ውይ። ሽምዓ ብሽምዓ ክገብረኩም እየ። ውይ፣ ኣቦይ ጉዕላይ። ፈልጢ ገብረ፣ ንገርዮ ሰብኣይ ክጎንጭ። ንገርዮ። ነግሬ፣ ነግሬ ኣቦይ ጉዕላይ፣ ሕራይ። ሓሳድ። ሄሎ። መቸም ኣብ ሹቕ ኣለኹ ክትብለኒ ተስፋ ይገብር። እወ፣ ሹቕ ኣለኹ። ጽቡቕ። ሰምዓኒ ኣለኻ ምሽ? ጎረባብቲ ክልተ ግዜ ከነዛርቦም ኣለና። ሰሚዐካ፣ ዕጸውያ። ጽቡቕ። እንኳዕ ሰማዕካኒ። ክሰምዓ ኣለኒ ዶ ነርካ ተጎንጭ ዓይኒ? ፍላት፣ ፍላት፣ ፍላት። ጎንጭ፣ ፍላት። ኣታ ኣነ ብፍላት ክጽለል እየ። እውይ። ሰላም። እየ፣ እየ፣ ማዕረ። ዋና እዚ ባር ዶ ትኾኑ? እወ፣ እሂ፣ ኣይመስልን እንዴ? ኖ፣ ኖ፣ ትመስሉ እባ። እወ፣ የቐንየለይ። እንታይ ክንሰምዓካ? ስራሕ እንዴ ደልየ ነይረ። ስራሕ? እንታይ ዓይነት ስራሕ? ወይተር፣ ወይተር። ወይተር? ታዲያ ዝሰንበድኩም ትመስሉ ዳ? እዋ፣ ኣንታ ሓወይ፣ እዚ ነብስኻን ገጽካንሲ ንወይተር ኣይበቅዕን እዩ። ከመይ ማለት? እዋ፣ እቲ ነብስኻ መፍርሂ እዩ። ኣነ ምስ ረኣኹካ እኮ ፈሪሀ። ወይተር ትኸውን እኮ ጽብቕቲ ጓል ዶ ተምጽኣ ኣለኻ? ንዓ ክርእዩ ወዛሕዛሕዛሕ ይብሉ ይመላለሱኻ ማለት እዩ። ንዓይከ? ኣይትሓዘለይካ እምበር ንዓኻ ተሪኦም ከይኣዘዙ እዮም ክሃድሙ። ደሓን ካብ ግዱፍኑ ንዘራረብ ክትፍትኑኒ ንዓይ፣ ኣነ ኸዓ ዓቃል እየ። እምበር ካልእ ይትረፍ እዚ ትዛረብዎ ዘለኹም የኽስስ እዩ ነይሩ። ከመይ? ሰብ በርኣያ ስላሴ ዝተፈጥረስ ከመይ ጌርኩም ኢኹም ሰብ የፍርህ ትብሉኒ? ኣነ ኣራዊት ድየ? ኣራዊት ኢኻ ኣይበልኩን። ነብስኻስ የፍርህ እዩ እየ ዝበልኩ። እዋእ። ዋላ ሕጂ ትደግምዎ እኮ ኣለኹም። መጸዋዕታ ደዩ የምጸልኩም? እዋእ። ኣታ፣ ንዓባ ንዓ። መን ኢኻ ትሽሙ? ንዓ እሞ። እዋእ። ወንጨ ከዳይ። ንዓ እሞ። እንታ ሓወይ፣ ጥርቃን ኣይትፈልጥን ዲኻ? ጸወተካ እንድየ ዘለኹ። ኪድ እሞ፣ ኣብቲ ኣለካ እቲ ግሪምባለ ቀይሮ፣ ሕጂ ሕጂ ጀምር። ሕራይ፣ ሕራይ። ኣንታ እዛ ኣፈይ ዝገለ ክፈልጦ እንድያ። ብሄን ደኣ መጺእኒ ዝኸውን። የበሉ። ከመይ ዓምና ኣጉሰኩም ዶ? ኣጉሰኩም ዶ? እዋ፣ ጽቡቕ ኣለኻ። ልክዕ ችፓንዘ። ዋ፣ ችፓንዘ እንታይ? ኣብዚ ኣሎ መግቢ፣ ዝእዞ ደኣ የብሉን እምበር መግቢ። ኣምላኽ ይእዞ። ኣረ ደሓን ንስኻ ስፖርት ኢኻ። ከም ዝትፈልጥዎ ንግሆ እንድየ ካብ ገዛ መጺአ፣ እወ። ቁርሲ ገለ ይርከብ ድኾ? ሰራሕተኛ ኣይኣትዋን ናይ ክሽነ። ሎሚ ኸኣ ድኣትዋ ኣይመስለንን። ደሓን፣ ባኒ ገለ ኸ? ባንስ ኣይሰኣንን ደሓን። ኮፍ ምበል፣ ንዓና ኣይትብልዓና እምበር፣ ባንስ ከምጸልካ እየ፣ ኮፍ በል ጥራይ። እንኳዕ ደኣ ስራሕ ጀመርኩ እምበር፣ መልሓሶም ደኣ ዓንዴል እኮ እዩ። እሞ በል፣ ድረግ እተን ዕድልካ ገይሩ ኸኣ፣ እዚኣ ጸኒሓ። እተን ናይ ክሽነ ደኣ ትኾን፣ ቁርሲ ኸኣ ኾን፣ ካብኡ ደኣ ዓቢ ይብላዕ እዩ። ጸገም የለ፣ ጸገም የለ። ከመይ ሓዲርኩም? ደንጉየ ዶ ዓምና? ኣውቶቡስ እኮ እየ ስኢነ። እዚኣ ኣዋልድ እኮ በጥ ኢለን ሓዲረን ደቂሰን ንኣውቶቡስ እየን ዘላግባና። ሌላ ትግርኛ ኣይትፈልጥን እያ ኢለን እኮ እየን። ሶሪ እኮ ኣይፈለጥኩኻን መን ክብል። ኣነ ጎልጨ ፈዳይ፣ ሙያ ዌተር፣ ተመክሮ 12 ዓመት። እወ፣ ሓድሽ ሰራሕተኛ ኣእቲና ኣለና። ተመክሮ ኣለዎ፣ ክሕግዘኒ። ዓምና፣ እዛ ካብ ኣብ ዌተር ኣብ ዕንጨይቲ ምፍላጥ ዝመድመዐ ነይሩ። ክፍለጥ ትረኽቡሉ። ምርካብ ጥራይ፣ ሕጂ ኣብ ገዛውትና ጥራይ ኣርባዕተ መርዓ ኣሎ። እሱ ከኣ ሰሰለስተ ኩንታል ዕንጨይቲ፣ ብድምር ከኣ 12 ኩንታል እዩ። ዝሓወይ፣ ንኩንታል ብኽንደይ ምገበርካሎም ኔርካ? እንድዒ፣ ንዓይ ሞያ ኣይኮነን፣ ሕራይ ስነ ስርዓት ተገበርካ ይሸኪ። ዓምና፣ ኣብ ልዕሊ ዌተር ዌተር ምውሳኽኩም ግን ኣይተረድኣንን። ኣንቲ ስቕ እንዶ በሊ፣ ንዓይ እውን ኣይተረድኣንን። ዓምና፣ ብኸመይ ከም እትሕምስ ኣይተረድአኩምን። ደሓን ደይገድፎ እሞ፣ ጽባሕ ደይ ብኸመይ ይመጽእ ኸኣ ንዓይ ይምልከት። ንዓ ደኣ ንዓ፣ ከምኡ ዘይኮነ ዘይበልኩ፣ ብዘይ ንዓኻ እዛ ገዛ ከ እንታይ ክትከውን? እዛ ገዛ ብዘይ ቦዶ ኣይኮነትን እያ ነይራ። ደሓር ከኣሲ ኣብ ርእሲ ዌተር ካብ ዌተር ትውስኹ፣ ንዓይ ደሞዝ ተትውስኹ ምሓሸ ነይሩ። በቃ፣ ንዓይ እምበር ንሓወይ ዝበሃል የለን። የማን ዓምና። ሰላም ንዓኻትኩም እዩ። የማነ፣ እንታይ ደኣ ዓይነይ ድዩ ዋላ ወይተር ቆጺርኩም?